Nanta tabawasa, nanta tabawasa. Agran tadar baso, agr khater asa. Kurkahin lbahin, yablun malasa. Had khab kunagin, kurkah yishka, kurkah trid sigra. General Charles de Gaulle, General Mesfin Hagwasin. عين معدوس وحكا هريفو كبل تكيفو قبر كايو قادو كما يتغنيو زخبركم تخطات التنام كابزخونة كورنعات عالم نغرب لكم زلنات ابتساباتن تنتانتات المركز بمقبار نعانا نمتببع التر يوزن لكم نتوف تساتافرنتكم مسكناكم يبات حنالو نقول لكم التهبونا متببع بلبي نمسكناكم ብዜና ወይ ብኻል ትከታተልዎ ከም ዘለኹም ዳርጋ ኣብ ሙሉእ ኢትዮጵያ ሓያል ክረምቲ እዩ ዘሎ ካብ ዝሓለፈ ጸብጻባት ብዙሕ ሓድሽ ዝተረኣየለን እንተኾነ ካብ ማዕከን ዜና ኤኤፍቢ ዝተዘርግሐ ዜና ነይሩ ንስኻ ብዛዕባ ምምላእ ግድብ ኣባይ ምጭማር እዩ ከም ዝፍለጥ ኣብ ዝሓለፈ ቕንያት ብዙሕ ዳንኪራ ዝተገብረሉ ጉዳይ እንተ ነይሩ ቀዳማይ ዙር ምምላእ ግድብ ኣባይ ብዕውት ተዛዚሙ እንኳዕ ነዚ ክንርኢ ኣብ ቃዓና ዮሃና ኢትዮጵያ ንተሃዲዳት ግብፂ ኣሜሪካ ዓለማዊ ባንክን ካልእን ዕጅብ ከይበላ ነቲ መሰላ ብትብዓትን ብቆራፅነትን ብዘይፍቓድ ዝኾነ ሓይሊ ነቲ ግድብ ክትመልኦ ምውሳና እቲ ዘይድፈር ሓይላ ዘንፀባርቕ እዩ ተባሂሉ ክወዳደሰሉ ዝቐነየ ዜናን ዳንኬራን እዩ ይኹን እምበር እዚ ናይ ፈረንሳ ዜና ኣገልግሎት ኤኤፍቢ ካብቲ ሰራሕተኛታት ናይቲ ግድብ ተወሳኺ ሓበሬታ ንኽረክብ ርክብ ኣካይዱ ነይሩ እቶም ሰራሕተኛታት ዝረኸቦም ብመጀመርታ እንኳዕ ፍረት ፃዕርኹም ክትርእዩ ኣብቃዓኩም ቀዳማይ ዙር ምምላእ ኣባይ ከመይ ተወዲኡም ማይ ክትመልኡ ምጅማርኩም ከመይ ተሰሚዐኩም ንዝብል ሕቶ እዋ ንሕና እውን ማይ ምምላእ ምጅማርና ብዜና ኢና ሰሚዕናያ እምበር ኣብዚ ብዙሕ ሓድሽ ዝተገብረ ነገር የለን ክብል ዘስደሚ መልሲ እዩ ዝሃቦም ከምዝከር ቅድሚ ዝምምላእ ኢሳያስ ናብ ግብፂ ሱዳን በፂሑም ዝተመልሰ ምስ ኣብዪ ድማ ኣብ ኣስመራ ረኺቡ ኣዘራሪቦም ነይሩ እንታይ ከም ዝተዘራረቡን ኢሳያስ እንታይ ዓይነት ናይ ሸፈጥ ውዕል ኣወሃሂዱ ዝተሓበረ ነገር እኳ እንተዘየለ በዓል ግብፂ ብዘይ ዝኾነ ኣፍ ዝዓብስ መብፅዓ ሱቅ ኢለን ምዕዛበን እዚ ኤኤፍቢ ዝረኸቦ ሓበሬታ ሓቂ ክኸውን ከም ዝኽእል ተንተንቲ ይገልፁ ካልእ ዘገርም ዜና እንተልዩ ኣብ ዝሓለፈ ሰሙን ብዛዕባ ምስዋር 2400 ዝኸውን ናይ ኮንዶሚኒየም ገዛ እዩ ኣዲስ ኣበባ ዳርጋ ኣብ ሙሉእ ዝርያ በብዝተፈላለየ ደረጃታት ዝስራሕ ናይ ኮንዶሚኒየም ህንፃታት ኣሎም ንዝበዝሑ ብዕጫን ናይ ኣከፋፍላ ኣገባባት ማለት ገሊኡ 100 ካብ 100 ኣቐዲሞም ንዝኸፈሉ ቀዳምነት ገዛ ተሰሪሑ ዝርከቦም ክኸውን እንከሎ ገሊኦም ድማ 40 ብ60 ብዝብል ማለት ቅድም 40 ቀሲሎም ከዓ ነቲ 60 ዝኸፍሉሉ ኣገባባት ምዃን እዩ እዞም 100 ካብ 100 ዝኸፈሉ ሰባት ኣስታት 2400 ህንፃታት ኮንዶሚኒየም ሎሚ ፅባሕ ክርከቡ እንዳተፀበዩ እቲ ገዛውቲ ተሰሪሑ ዝተባህለ ጠፊኡ ወይ ተሰዊሩ ይበሃል ኣሎ እዚ ዝኾነ ሽርሕ ኣለዎ ክብሉ ተቐማጡ ኣዲስ ኣበባ ብቁጥዐ የማርሩ ኣለው ገለገለ ውሽጢ ዝፈልጡ ክዛረቡ ከለው እዚ 2400 ዝኸውን ህንፃታት ንዋናታቱ ኣህዲጎም ንመን ክህቡ ስለዝተደለየ እዩ እቲ ኦሮሞ ካብ ኦሮሚያ ፍሉይ ጥቕሚ ክረኽቡ ኣለዎም ናይ ኣዲስ ኣበባ ተቐማጦ ብተወለድቲ ኦሮሞ ብምዕብላል ዴሞግራፊን ቂሮይና ዝበሃል ዝነበረ ብምስጢር የተግብርዎ ኣለው ዝብል ምዕዝምዛም ይገብርኣለዎም ባርከስ ቅድሚ ናብቲ ቐንዳ ኣርእስቲ ምእታውና ገለ መእተዊ ክንገብር ንሕና ኤርትራውያን ኣብ ኣዝዩ ስትራቴጂካዊ ቦታ ከም ንርከብን እቲ ብዓለም ደረጃ ኣዝዩ ልዑል ቆላሕታ ዝግበረሉ ዓለማዊ ንጡፍ ናይ ንግዲ መስመር ዝርከበሉ ተኣፋፍን ተጠማትን ቦታ ኢና ንርከብ 400 ኪሎ ሜትር ዝዝርጋሕ ገማግም ባሕሪ ንውንን ኣብ መንጎ ብሱዳን ኣስታት 44 ሚልዮን ህዝብን ብወገን ኢትዮጵያ ድማ ኣስታት 110 ሚልዮን ህዝቢ ተቐርቂርና እንርከብ ውሑድ ህዝቢ ኢና ብወገን የመን እውን ኣስታት 30 ሚልዮን ህዝቢ ብባሕሪ ንዳወብ ብስዑድ ዓረብ ድማ ምስ ኣስታት 34 ሚልዮን ህዝቢ ክንዳወብ ከለና ምስ ሃገራት ኸሊጅ ብጠቕላላ ድማ ብኣስታት 55 ሚልዮን ህዝቢ ተኸቢብና ንርከብ ብዘይካ እዚ ኤርትራ ብወገን ዶብ ጅቡቲ ካብ ምስ ሃገረ ጅቡቲ ኢልና ንኣስታት 950,000 ህዝቢ ንዳወብ ኢና ኢልካ ምዝራብ ምስ ዓበይቲ ሓይልታት ዓለምና ኢና ንዳወብ ምባል ነቲ ክሳብ ክንደይ ኣብ ኣዝዩ ተነቃፍን ተሃዋስን ዞባ ከም ዘለና ክዝከር ይግባእ
ከም ዝፍለጥ እስራኤል እዛ ኣስታት 8.5 ሚሊዮን ዝህዝባ ነባር ዝኾነት ሃገር ብ423 ሚሊዮን ዝበዝሑ ሃገራት ዓረብ ከም ፀላይቲ ትቁፀር ሃገር እያ። ግብፂ ጥራይ ንበይና 98 ሚሊዮን ህዝቢ ዘለዋ ሃገር እያ። እንተኾነ እስራኤል ንድሕነት ህዝባን ሃገራን ኣብ ዝምልከት ነቲ ዋሕዳ ብሓያል ቴክኖሎጂን ሓበሬታን ስነ ፍልጠትን ምርምርን ብቁጠባን ብትምህርትን ብዘመናዊ ኣድማዓን ዝተራቐቐ ኣፅዋርን ዝተዓጥቀ ፈፂሙ ዘይድፈር ሰራዊት ኣለዋ። በዚ ከዓ ህዝባ ተሓፊሩ ተፈሪሑን ተኸቢሩን ይነብር ኣሎ። ኣብ ጉዳይ ኤርትራ ምስ ንምለስ እዚ ኩሉ መስዋእቲ ከፊልና ኣብ ዓለም ዓበይትን በዳህትን መድረኻት ብትምህርቲ ጅግንነትን ቅያን ዝሰገርና ሰብ ኣብ ከምዚ ዝኣመሰለ ምብትታንን ብርሰትን ክንኣቱ ክትርኢ ብጣዕሚ ዘሕዝን ተጋንፎ እዩ። ይኹን እምበር እዚ ኩነታት ፍፁም ክቕየር ኣለዎ። ክቕየር እንተኮይኑ ድማ ንሕና ነዚ ናይ ሎሚ ብድሆታት ክስዕር ዝኽእል ግንዛበ ወይ ማይንድሴት ክህልወና ይግባእ። ከምዚ ናትና ፀገም ዝሓለፈ ሃገራት ብኸመይ ሰጊረንኦ ከምዚ ዝጠቐስክዎ ኣብ ላዕሊ ጎረባብትና ብቁፅሪ ህዝቢ ኣዝየን ዝተዓፃፀፋና እየን። ኣሽምባይ ብኣረኣያን ብትዕቢት ተረሓሕቕናን ተጠርኒፍናን ተሳኒናን ከማን ኣዝና ቁንጣሮ ኢና። ስለዚ እዚ ፈረንሳ ኣብ ቀዳማይን ካልኣይን ውግእ ዓለም ዘጋጠማ ብኸመይ ሰጊራቶ ንጅግና ጀነራል ቻርለስ ደጎል እቲ ንሓበንን ኩርዓትን ፈረንሳ ንምምላስ ኣብ ስደት ኮይኑ ግዜያዊ መንግስቲ ተኺሉ ንህዝቡ ኣንቂሑ ወዲቡን ኣዕጢቁን ዝድነቕ ታሪክ ዘመዝገበ ንዚ ዘለናየ መድረኽ ብምንፅፃር እንታይ ክንገብር ኣለና ዘነቓቐሕ ዛዕባ ሒዘ መፅእ ዘለኹ። ሰናይ ምክትታል። ጅግና ፈረንሳዊ ጀነራል ቻርለስ ደጎል ብ1890 ዓመተ ምህረት እዩ ተወሊዱ። ካብ ናይ ስነ ጽሑፍን ፍልስፍናን ምሁራን ዝተወልደ ጀነራል ቻርለስ ካብ ንእስነቱ ኣትሒዙ ጽቡቕ ናይ ትምህርቲ ዕድል ዝረኸበን ኣንባቢ መጽሓፍን እዩ ዝነበረ። ብዝነበሮ ብርቱዕ ናይ ወታደራዊ መራሒ ናይ ምዃን ባህጊ ወዲ 19 ዓመት ምስ ኮነ ኣብቲ ሃገር ናይ ዝርከብ ዝለዓለ ኮሌጅ ናይ ወታደራዊ ኣካዳሚ ተመዝጊቡ ድሕሪ 3 ዓመት ማለት ወዲ 22 ዓመት ምስ ኮነ ከም ካዴት መኮንን ወይ ተለንተ ማዕረግ ሒዙ ተመሪቑ ኣብ ኣጋር ሰራዊት ተመረቐ። ኣብ ቀዳማይን ካልኣይን ውግእ ዓለም ብምስታፍ ልዑል ብቕዓቱ ዘርኣየን ዝና ብዝና እናተጎናፀፈ ክሳብ ናይ ታንከኛ ብርጌድ ኣዛዝ ብምዃን ናይ ብርጋዴር ጀነራል ማዕርግ ብምብፃሕ ሓያል ጀነራል መኮነን ክኸውን በቕዐ። እንተኾነ ብመሪሕነት ሃገሩ ሕጉስ ኣይነበረን። ወታደራዊ እስትራቴጂ ናይ ሃገረ ፈረንሳ ቅጭ ከምፃሉ ደኣ ጀመረ። ሃገሩ ብሰንኪ ዘይብቁ ኣመራርሓ ህዝብን ሃገርን ኣብ ስግኣት ክንጥልጠል ክርኢ ፈፂሙ ኣይተዋሕፀሉን። ኣብ ውሽጢ ሃገሩ ኮይኑ ንክዕሪ ዘቕረቦ ሓሳቡ ተቐባልነት ኣይረኸበን። ብፍላይ ኣብ ካልኣይ ውግእ ዓለም ናይ ሽዑ መራሒ ፈረንሳ ንናይ ጀርመን ሰራዊት ናዚ ዘርኣዮ ተማእዛዝነትን ንጀርመን ኣብ ልዕላዊ ግዝኣት ፈረንሳ ክሰፍር ምፍቃዱ ዘቆጠዖ ጀነራል ቻርለስ ደጎል ሃገሩ ራሕሪሑ ናብ ሃገረ እንግሊዝ ተሰዲዱ። ጀነራል ቻርለስ ተሰዲዱ ድሕነት ህዝቡን ሃገሩን ኣብ ሓደጋ ክኣቱ እናረኣየ ስቑኢልካ ምዕዛብ ከቢድ ክድዓት ኮይኑ ተሰምዖም። ኣብ ስደት ኮይኑ ናይ ስደት ግዜያዊ ናይ ፈረንሳ መንግስቲ ብምቋም እዚ ኣብ ስልጣን ዘሎ መንግስቲ ፈረንሳ ንሓበንን ኩርዓትን ህዝብናን ድሕነትን ዘይበቅዕ ስኑፍ ስርዓት ስለ ዝኾነ ንሕና ኣብ ስደት ንዓና ንሓበን ፈረንሳ ዝበቅዕ ብቑዕን ኣድማዕን ግዜያዊ መንግስቲ ኣውጅና ኣለና። ሃየ ሰዓቡና ኢሉ ምስ ኣጓሳጎሰ ህዝቡ ብማዕበል ብምውሓስ ክፅምበሮ ጀመረ። ናይ ሽዑ መራሒ እንግሊዝ ዊኒስቶን ቸርችል ዓብ ሓገዛት ኣውሓዘሉ። እቲ ሓያል ወንን ባህግን ዝነበሮ ቻርለስ ድማ ድሕሪ ግዜ ናብ ዓዱ ብዓወት ኣትዩ። ሽዕኳ ሽዑ መራሒ ኮይኑ እንተዘይተመርፀ ድሕሩ ግን ኣብታ ቀውጢ ግዜ ፈረንሳ ነዚ ከም ሙሴ ከስግራ ዝኣመነቶ ጅግና ውሉዳ መራሒ ኣክኸውን ንዓሰርተ ዓመት መረፀቶም። ጅግና ቻርለስ ደጎል ሃገሩ ካብ ሶቪየት ይኹን ኣሜሪካ ኢድኣ ኣታውነት ነፃ ብምዃን ንሃገሩ ብቁጠባ ትምህርቲ ስነ ፍልጠትን ቴክኖሎጂን ብምድሃብ ንሃገሩ ብፅቡቅ ከም ትፅዋዕ ካብ ዝገበሩ ጅግና መራሒ ኮይኑ ብብዙሓት መራሕቲ ዓለም ዝተወደሰ። ኣብ ታሪክ ፈረንሳ ድማ ብስሙ ዝተፈላለዩ ኤርፖርትን ሓወልትን ተሰሪሕሉ ብዘኸርዕ ታሪክ ክዝከር ይነብር ኣሎ። ናንታ ተባዕ ዋሳ
ጅግና ጀነራል መስፈን ሐጎስ ለከ ከም ጀነራል ቻርልስ ደጎል ወደ 19 ዓመትን ኮለዩ ንሜዳን ቃልሲ ተሰልፉ ተገዳላይ መስፈን ካብ ተገዳላይ ጀብሃ ማለት ሸንቻት ሚቲን ሱሳን ሸዋተን ከሳብ ሙቃምን መምስራትን ህዝባዊ ኃይልታት በመርሕነት ደረጃ አቢ ዘናር ተራስ ተጻወተ ሰብዩ ልብ በሉ ሰማዕቲ በፍላይካ እቶም ከማይ መንእሰያት መስፈን ሐጎስ ወደ 19 ዓመት ተሰልፉ ዝጠቅም ወታደራዊ ሳይንስ ይሆን ዝጥቀስ አካዳሚያው ፍልጠት ዘይነበሮ ክነሱ ወደ 20ታት መጀመሪያ በመጠን መርሕነት መንእሰያት አንቅሑ ወዲቡን ያዕጢቁን ኣብ 20 ክፍለ ዘመን ካብ ዝተረኣዩ ዓበይቲ ወታደራዊ ትምህርታት ንዝሰርሐ ሰራዊት ብዝድነቕ ወታደራዊ ስልትን እስትራቴጂን ዝመርሐ ጅግና ተገዳላይ እዩ ኣብቲ እዋን እቲ ንምንባር ከማን ኣዝዩ ፅንኩር ዝነበረ መድረኽ ምስ ሕሱም ናይ ተንኮላት ማእለማ ኢሳያስን ዝነበሮም ድሩትነት ሓበሬታን ፍልጠትን ተደሚሩ ዝርድኦምን ዘይርድኦምን ጌጋታት ክፍፅሙ ትፅበየ ነገር እዩ ኣሽምባይ ሽዑ ንሕና ከማን እዚ ኩሉ ዓይነት ዕድላት ናይ ትምህርቲ ኣማራፂ ፍልጠትን ሓበሬታን ብፍጥነትን ከምዝደለኸየን እናተጠቀምና ከመይ ኣሎ ህወትና ንሪኦ ኣለና ከም ጉማ ምዉጥ ጥራይ እናኣራርና ንታሪክ ዝሰርሑ ግድኦም ዝገበሩ ከነናሽን ኮነቋሽን ንውዕል ኣለና ብስምና ዝልለ እዚ ንሕና ዝሰርሕናዮ ዘመሓየሽናዮ ዝቐየርና ኢልና ንዛረበሉ ዘኹርዕ ታሪክ ዝሰርሕናዮ ዘይብልና ብዘይ ሕፍረት ንዘይወዓልናያን ዘይተፈተናያን መሪር ፅንኩር ኩነታት ክንዋራዘን ከነናሹን ብጣዕሚ ብውርደት ዝመዘናን ዘሕፍረናን ኢና ወዲ 72 ዓመት ሽማግለ ንኣንስታት 53 ዓመታት ከርተት ኢሉ ተጋዲሉን ኣጋዲሉን ዝኾነ ፃማን ዕረፍትን ከይረኣየ ኣብ ስደት ገና ብወኒ ንሱ ንዘይነብረላ ዓዲ ሓራ ከውፃና ክንፅበሲ ካሕፍረና እዩ ዝግባእ ጀነራል መስፍን እቲ ስርዓት ንባህጊ ቓልስና ጨውይዎ ንኸምዚ ኣይተቓለስናን ኢሉ ይኣኽለኒ ኸይበለ ንዑ ሓግዙኒ እታ ዝተረፈት ሓፃር ዕምረይ ዓቕመይ ዘፍቅዶ ክሕግዘኩም እዩ ዝብል ዘሎም ነዚ ኩሉ ዩ ከዓ ስለ ዘለዎም ጀነራል መስፍን ብሊቀ ኣጋንንቲ ይሁዳ ኣብ ዝተፈላለየ መድረኽ ክህረምን ክንፀልን ዝፀንሐ ሰብ እዩ እዞም ገዳይም ይነዕቅኹም እዮም በዓል መስፍን ተቓለስዎ ንቐፍዎ እናበለ ሰብ ዝውድበሉ ዝነበረ ሰብ እዩ ይሁዳ ስልጣኑ ንምድልዳል ንመስፍን ሓጎስ ምስ በዓል ጴጥሮስ ሰሎሙን ሃይለ ወልደ ትንሳኤን ስብሓት ኤፍሬምን ከም ዝበኣሱ ገይርዎም ሓደ ንሓደ ከየራኸቡን ከይናበቡን ኣብ መንጎም ሓውን ሓሰርን እናእተወ ከም ዘይተኣመመኑ ገይሩ ዝኸስኮሰሉ ሜላ ዛጊት ኣብ ስደቱን ከም ፅላሎት ደድሕሪኦም ስዒብዎም ይርከብ ብርክት ዝበሉ መራሕቲ ዝነበሩ ኣብ ደገ ኣለዉ ከም በዓል ኣምባሳደር ኣድሓኖም ኣምባሳደር ዓንደ ብርሃን ወዘተ ብኩሉ መልክዕ ክረአ እንከሎ እቶም ኣፈታትሓ ግጭት ዝምህሩ ዝነበሩ ካድራት ንርእሶም ብትብዓት ፍልልያቶም ከወግዱ ዓቕሚ ክሰኣኖም ክትርኢ ከለካ ፅቡቕ ኣርኣይ ኣይኮነን ንዓና ናይ ብሓቂ ንድሕነት ህዝብን ሃገርን ይቆርቆር እየ ዝብል በዓል ስልጣን ድማ ብግብሪ ጥራዩ ከርእየና ዘለዎም ከም ሎሚ ዝሓሸ ዕድላት የለን ሳላ ቴክኖሎጂ ኩሉ ኣብኢድና እዩ ካቢነ ሚኒስተር ፍርቃ ተኣሲራ ፍርቃ ኣብ ስደት ኣላ ዳርጋ ብምልኦም ናይ ኤርትራ ናይ ሕጊ ክኢላታት ኣብ ደገ ኣለዉ ዳርጋ ኩሎም ዓበይቲ ነጋዶ ሰብ ፀጋ ኣብ ደገ ይነብሩ ኣለዉ ዳርጋ ብምልኦም ፀሓፍቲ ጋዜጠኛታት ምሁራት ወተሃደራውያን ሰብ ሞያ ፓይሎታት ደረፍቲ ናይ ፖለቲካን ቁጠባን ባህልን ሳይንስትስ እዚ ኩሉ ሃብቲ ሰብ ሒዝና ኣብ ሓደ ጃልባ ዝመርሓና ክንስአን ዘሕዝን እዩ ኣብዝ ሓለፈ ሳልሳይ ክፋል ቃለ ምሕተት ሓርበኛ መስፍን መንእሰይ ኣበይ ኣሎ እንታይ ኮይኑ ዘይቃለስ ይገርመኒሎ ኢሉ ነይሩ ወይ ዳ ፌስቡክ ይከታተል የለን እምበር መንእሰይ ሲ ንስኻ ጥራይ ተበገስ ምርሓና እምበር ካልእ ናባና ግደፎ እዮም ዝብሉ ዘለዉ እንተኾነ ፅቡቅ ጥርናፈ ክርእዩ ይደልዩ ንኩሉ ዝሓቁፍ ቁኑዕ መሪሕነት ይደልዩ እቶም ሰብ ፀጋ ኤርትራውያን ዋላ ብዓውታ ኣብ ሚድያ ወፂማ ይዛረቡ ብውሽጢ ውሽጢ መንመን ይሕግዛሎ ንርእን ንሰምዐን ኢና ወሸለ ጥርኑፍ ሓደ ንኩሉ ዘፅልል ጥርናፈ ተፈጢሩ ከም ሰብ ፀጋ ኤርትራውያን ንሃገረይ ዝብል ኣርካናት ከማ ርኢና ኣይንፈልጥን ንሶም ግን ዘተባብዕ ጥርናፈ ክርእዩ ይደልዩ ንደለይቲ ፍትሒ ከም ንግዳዊ መብልዕ እንጀራ ክርእዩ ዝደልዩ ኣብ ዘይረብሕ ናይ ኣኼባ ሸንኮለል ጥራይ ግዜኡ ዝዓርብ ደንበ ኣሰልችዎም እዩ እቲ ነዚ ብደም ዝተሃንፀ ኤርትራዊ ሃገራዊ መንነትን ታሪኹን ከተፈርስ ምፍታን ዝኾነ ካልእ ናይ ቅድሚ ሕጂ ፀላኢ ኣብ ልዕሊ ህዝቢ ዝፈፀሞ በደል ንላዕሊ ዝቁፀር ዝበልከያ ክስመረሉ ዘለዎ ነጥቢ እዩ በዚ መሰረትካ እቶም ንልእላውነት ታሪክን ሃገራዊ መንነትን ኤርትራ ካዕንው ዝፍትኑ ባእታታት ከም ሕሱም ፀላኢ ኣቐሚጥካ ንሕሱም ፀላኢ ዝበቅዕ ኣጀንዳ ክተሓዘሎም ይግባእ ንታ ተባዕ ዋሳ
حسابي نمت تغلال جنرال مزفن حاقوس كم جنرال تشارلس دوغول أبسدت كينكا نخبرن حابنن هزبنان هاقرنان زوكل قيزياوي مساقاقر من قستخة تقومن نزن غد قبر زحقو زخا نيحقي بولوتيكان كوتابان كيلاتات دعلمتن أبزوري خالو توكسوم بصوتكا مسارح تقازنبرو نسخيقا قديم بتبقو سخا نوعو حابيرنا نسرح مفتوط الأخي نخون أنا نسخيقي تباهالنا ببو مويانا نودب أبحاد بلوم زبزه أبالكم مالت كساب سبع ميتاويت أبالات مريحنت كاب مهورات من إسيات أكاتوتو زبر رئيتو قوان تلني زيادة قن نتوم عبيت فلاتات زقدة في خوان أرتيست كلهم دلون نتوم أرقاقي توميوم تريف الزلو ناتكم نيزوم مرحتنا كلت أفن متعد سافنيو عدت وديبكاون سمينيارات كتقبر تخيليخا باجت بوقع أكاون تخفيتكا بتكالاو زخوان من قد سرح بوقع حتت كموحج كقر فيو حقز هزبخام سلازي كمتا ناي فرنساوي جنرال تشارلس دوغول نز هزبن هاگرن زوكل قيزياو منقس انتا تخيلكا مش هزبغا منقسات كمان بوقع خحقزاخان بهاگر درجة تسمعنتنا كعبيخ اللي يبلكا يبلكم حووخم ماتيوس زل عالم
እግረን ተተርን ተሶ እግር ኸተር አሳ ኩርኳሕን